ኣይ፣ መጀመርታ ሽመይ ሱሄር መሓመድ ጃሃር ይበሃል። ካብ ቤት ትምህርቲ ድያ 11 ኮይነ ሎሚ ናይ መበል 36 ዙርያ ጉባኤ ክፍጽም ትምህርተይ ናይ ግሬድ 12 ትምህርተይ ከዓ ክቕጽል ስለ ዝኸይድ ኣለኹ ብጣዕሚ ሕጉስቲ፣ ምድላዋተይ ሙሉእ፣ ንወለደይን ንመዛነይን ከዓ ከሐጉስ፣ ጉባኤ ክፍጽም ሃገረይ ከገልግል ከዓ ከይድ ኣለኹ ማለት እዩ። ሽመይ ፍቱይ ዓብደልቃድር ይበሃል። ኣብዚ ኣኽርያ እየ ዝቕመጥ። ሰዋ ንደቅና ናይ ብሓቂ ትምህርቲ ትህብን ኣብ ጽቡቕ ተብጽሕን ምዃና ይገልጽ። ኣነ ድማ እዚ ሰዋ እዚ ከዓኒ ተቐቢለ ከዓኒ ኣርባዕተ ሰብ ሰይድ ኣለኹ። ሕጂ ድማ እንሻላ ብሰላም ብሰላም ክመጹለይ፣ በጺሖም ብሰላም ክመጹ ክነፍዑለይ ይጽበ። መንግስተይ ድማ የመስግን። ሙሳ እድሪስ ኑር ይበሃል። ኣብዚ ናይ ኣኽርያ፣ ምምሕዳር ኣኽርያ ምራም ጭራ ከዓ እቲ ቦታ ናተይ። ኣነ ከዓ ሕጂ ጓለይ የፋኑ ኣለኹ። ቅድሚ ሕጂ ከዓኒ ሰለስተ፣ ኣርባዕተ፣ ራብዓይቲ እዚኣ ኩሎም ደቀይ ብሰላም ከይዶም፣ ብሰላም ተመሊሶም፣ ኣብ ቦታኦም በቲ መንግስቲ ዘፍቀደሎም ኣብ ቦታኦም ኣለዉ። እዞም ሕጂ ዘፋንዎም ዘለኹ ደቅና ኩሎም ድማኒ፣ እዞም ብምሉእ እዞም ዝወርዱ ዘለዉ ናይ ደቅና ድማኒ፣ ከምቲ ናይ ቀድሞም ብሰላም ከይዶም፣ ብሰላም መጺኦም፣ ተዓዊቶም፣ ንመንግስቶም ከገልግሉ ኣነ ምሉእ ሓጎስ ኣለኒ። ብመጀመርያ ኤቨን ሃብቶም ይበሃል። ኣብዚ ናይ ሎሚ ምድላው ጸንሐ ንጽባሕ ንመጻኢ ዝዓለመ ብመንግስትን ተምሃሮን ደረጃ ዝተገበረ ብመምሃራን ዝተሓገዘ ነገር ማለት እዩ። ኣዝዩ ብሉጽ እዩ ከም ትርእይዎ ዘለኹም ማለት እዩ። እቲ ዕላማ ድማ ኣቐዲምካ እትትግብሮ ነገር፣ ሕጂ ብዝሰራሕካሉ ኣብ ሃገራዊ ኣገልግሎት ሳዋ ብዝገበርካዮ ነገር ተዓሊምካ ተደጊፍካ ትሰርሖ ነገር ኣዝዩ ብሉጽ እንዳኾነ መጽእ ማለት እዩ። ካልኣይ እዚ ተዋጽኦ ናይ ብትሕብባር መንግስትን ህዝብን ተምሃሮን ዝግበር ዘሎ ኣስተዋጽኦ ብዛዕባ ዓቢ እዩ። እቲ ኩነት ስለ ዝኾነ ድማ፣ ጽዒርካ ብምሓል ነቲ ፍረ ጻማ ናይ ኩሉ ጻዕሪ ዝገበረ ዜጋ ክትፈድዮ ብጣዕሚ ዓቢ ስራሕ ክጽበየና እዩ፣ ዓቢ ስራሕ ክጽበየና እዩ። ስለዚ እቲ ንሰርሖ ስራሕ ቀሊል ኣይክኸውን እዩ። ምሽ ኣብዚ ከለኻ ትግምቶ ኢኻ ገለ። ሕጂ እቲ ትሰርሖ ኣብኡ ከይድካ ድማ ኣበርቲዕካ ምስ ትሰርሓሉ ፍረ ጻማ ዘይትረኽበሉ መገዲ የለን። ስለዚ ንስኹም መሪቕኩም ኣፋንዉና። መጀመርያ መምህር ገነት ተስፋ ሚካኤል ይበሃል። ወደይ ከዓ ንዕላማ ናይ እኩብ ድምር ናይቲ ካብ ኤለመንታሪ ትሒዙ ጻዕሩን ክስታይን ውጽኢቱ ዝርእየሉ ወይ ድማ መዛዘሚ ናይ ሃይ ስኩል ዝርእየሉ ኣነ ከዓ ብዓቢ ተስፋን ባህግን የፋንዎ ኣለኹ። ሙሉእ ነጥቢ ነጥቢ ሒዙ ክመጸኒ ወደይ ብጽቡቕ እልልታን ክስታይን የፋንዎ ኣለኹ ማለት እዩ። መጀመርያ ሽመይ ሰዓረ ክፍለ ይበሃል። ነዚ ዝሓተትካኒ ሕቶ ክምልስ እንተ ደኣ ኮይና ከዓ ሳዋ ከም ኩሉ ኤርትራዊ መንእሰይ ብኣ ዝሓለፈ እዞም ሕጂ ነፋንዎም ዘለና ቆልዑት ከዓ ልክዕ ከምቶም ኣያታቶምን ኣቦታቶምን ኮይኖም ነቲ ዝመጸ ናጽነት ንምዕቃብ፣ ነብሶም ንምምዕባል፣ ሳዋ ከዓ ከም ኩሉ ሃገራዊ መንእሰይ ዝኸዳ ዘሎ እሳቶም ከዓ ልክዕ እቲ ሃገራውነትን ልኡላውነት ሃገሮም ንምዕቃብ ዝገብርዎ ዘለዉ መገሻ ምዃኑ ሳዋ ከዓ ልክዕ ከምቶም ዝሓለፉ ወይ ንሕና እውን ከምቶም ኣብኡ ዝነበርና መንእሰያት ሳዋ፣ እዚ ሕጂ ዝኸይድ ዘሎ መንእሰይ ኩሉ ንልኡላውነት ሃገርን ንልምዓት ሃገርን ዝግበር ዘሎ ወፍሪ ምዃኑ ኩሉ ከዓ ኤርትራዊ መንእሰይ ከዓ በዚ ዝሓለፈ ምዃኑ ከዓ ክገልጽ እፈቱ። ሕራይ፣ ሽመይ ንጉሰ ገብረ እግዚኣብሄር፣ ግዜያዊ ኣካያዲ ስራሕ ኩባንያ መጓዓዝያ ሓራት። እዚ ምድላዋት እዚ ቅድሚ ሰለስተ ኣርባዕተ ወርሒ ዝጀመረ እዩ። ተጻፊፉ ኩሉ ድልውነት ንቴክኒክ ዝምልከት፣ ንብቕዓተን ዝምልከት ክጻፈፍ ይቐኒ እዩ። ስለዚ ከም ትሪኦ ዘለኻ። ፍልማዊት መንነተይ ንስኺ፣ ንስኺ ዓንዲ ሕቖይ መዳጉቦ ወለደይ። ምስቲ ቅድሜኻ ዝነበሩ ዕድሜኻ ድዩ፣ ምስ ነብስኻ እውን ትማሊ ከመይ ነይረ፣ ሎሚ ኣለኹ፣ ከመይ ኣለኹ፣ ጽባሕ እውን ከመይ ክኾን ኢልካስ ትዛረበሉ መገዲ እዩ። ኣብ ተዓሊም ይኹን ኣብ ናይ ትምህርቲ ኣካዳሚ ብሉጽ ኮንካ ንምውጻእ እዚ ቀዳማይ ዕላማ ተገይሩሉ ዘሎ ማለት እዩ። ብፍላይ እቶም ኮኾባት ተባሂሎም ዘለዉ፣ ተባሂልና ዘለና ኣብዚ ተምሃሮ ኣዝዩ ፍሉይ ጻዕሪ ክጽበየና እዩ ማለት እዩ። ከምቲ ተስፋ ተገይሩ፣ ኤክስፔክቴሽን ተገይሩልካ ዘሎ ኣብኡ ኬድካ እውን ብዙሕ ክስታይ ክነመስግን፣ እዚ ድማ ኮይኑ ተስፋና ማለት እዩ። ህርመት ልብና ከይተፈላለየ ከይኮነ በበይኑ ስሙር ስንፍና። ነፍሲ ወከፍ ዙር ነናይ ገዛእ ርእሱ ፍሉይነት ኣለዎ። እዚ ፍሉይነት እዚ እሳቶም ከማን ንገዛእ ርእሶም እቲ ድብኦ ጭርሖታት ንገዛእ ርእሱ እቲ ድህብዎ ማልያም ጽሑፍ ናይ ገዛእ ርእሱ መልእኽቲ ዘለዎ ዝተፈላለየ እዮም ድቡና፣ ዝተፈላለየ ስለ ዝኾነ፣ ንኣብነት ዓሚ መንደላይ ይብሉ ነሮም። መንደላይ ከም ሽሞም ኣብኡ በጺሖም ወዲኦም መጺኦም ኣለዉ። እዚኦም ከኣ ኩራዕ ኤርትራዊ ይብሉ፣ ገለ ምስቲ መድረኽ ዝኸይድ ዘሎ ሃገራዊ መዝሙር ቀስቃሲ ዝኸውን እዚ ሃገራዊ ደርፍታት ምስኡ እንዳኸዱ እዮም ዝኸዱ ዘለዉ። እዚ ከኣኒ ይቐጽልዎ ኣለዉ፣ እዚ ፍሉይ ዘብሎ ኣሎ። ድምጽና ክህርመት ናይ ልብና ከም ጨው። ሳዋ ንመንእሰያት መንነት እያ። መንነት ማትሲ ናታቶም መንነት እንታይ ምዃኖም ብሓፈሽኡ ሃገራውነቶም ተላልዮም ደቂ ትሽዓተ ብሄርን ደቂ ሽዱሽተ ዘባን ኣብ ሓደ መኣዲ ኣምጺኣ ኩሉ ሕብረተሰባዊ ባህላዊ ይኹን ቁጠባዊ ይኹን ኩሉ ብምሉኡ መንነቶም ብሓፈሽኡ ከም ሓደ እንዳፈርኖ ሕብስቲ ዝሰርሕ ሳዋ ከኣ መስርሒት ናይ መንእሰያት ወይ ድማ ሃናጺት ናይ መንእሰያት እያ ይገልጻ ማለት እዩ። ወለደይ ኣልሓምዱሊላህ ኩሉ ገይሮሙለይ እዮም። ኩሉ ገይሮሙለይ። ኣብ ሳዋ ከዓ እንሻኣላህ ነጥቢ ሒዝና ንመፅእ ንኸውን። ኣነ ናብ ሳዋ ሕጎሰሉ። ምኽንያቱ ሳዋ ከይዶም ተማሂሮም ካብዚ ዝበለፀ ንሕና ዘዕበናዮም ተማሂሮም፣ ቀሲሞም ብክልተ ሰለስተ ደረጃታት ብፅቡቕ በዚ ትምህርቲ፣ በዚ ከዓኒ ፀባይ፣ በዚ ከዓኒ ናይ ኩሉ ነገራት ናይ ሳዋ ተማሂሮም ብፅቡቕ ስለ ዝምለሱ ዘለዉ ኣነ ሕጉስ እየ ብኦም። ሳዋ ንዓይ፣ በቃ ከምዚ መቐየሪ ተርኒንግ ፖይንት ናይ ህይወተይ እያ። ከምዚ መጥወይ፣ ዓቢ ኣንጎሎ መጥወይ ናይ ህይወትካ፣ ካብ ጽቡቕ ድዩ ናብ ሕማቕ፣ ካብ ሕማቕ ናብ ጽቡቕ ድዩ? ኦፍ ኮርስ፣ ግድን ጽቡቕ እያ ትምህረካ ሳዋ ንዝደለየ፣ ንተምሃረ፣ ንተጻዓረ፣ መራ ዓቢ ለውጢ እያ ተምጻሉ። ኣብ ዲስፕሊኑ ድዩ፣ ኣብ ስነ ምግባሩ ድዩ፣ ኣብ ትምህርቱ ድዩ፣ ኣብ ማሕበራዊ ህይወቱ ድዩ፣ ኣብ ኩሉ በቃ ብኩሉ ነገራት ውስጥ ዓባይ ተርኒንግ ፖይንት ንህይወትካ ጠቓሚት፣ ኩሉ መንእሰይ ከዓ ኤክስፒሪየንስ ክገብሮ ወይ ከዓ ክምኮራ ዘለዎ ቦታ ኮይና፣ ኣገዳሲት ቦታ ንኩሉ ሰብ ትጠቅም፣ ብፍላይ ንተምሃራይ ከዓ ኣገዳሲት ቦታ ኢለ እየ ኣነ ድገልጻ። ኣነ ክዳለዎ ዝጸናሕኩ ምድላው ክትንትን እንተ ደኣ ኮይነ ንደቀይ ልክዕ፣ ንሕና ብኡ ከም ዝሓለፍና ልክዕ፣ ኣቦታትና ብኡ ከም ዝሓለፉ ንሳቶም ከኣ ናህና ኣሰር ተኸቲሎም ነቲ ንሕና ዘጽናሕናሎም ነገር ኣክንዳና ኮይኖም ክቕጽልዎ፣ ልምዕትን ሕፍርትን ስጥምትን ሃገር ክምስርቱ ነብሶም ከማዕብሉ ኣብኡ ከይዶም ከኣ ፍልጠትን ሞያን ዓጢቖም ክምለሱ ከም ዘለዎም ሃገራውነቶም ኮስኪሶም ክመጹ ከም ዘለዎም ክምዕድን ከረድእን ጸኒሐ። ነዚ ተቐቢሎም እዮም ከኣ ነዚ ወፍሪ ዝኸድዎ ዘለዉ ማለት እዩ። ኩሉ ምድላዋት ደድልየኒ ንትምህርቲ ይኹን ገለ ንኹሉ ተዳልየ ኣለኹ ብጽቡቕ። እንሻኣላህ ከኣ ነጥቢ ሒዝና ክንመጽእ ከኣ ተስፋ ንገብር። ንመንእሰያት ተምሃሮ ከመሓላልፈሎም ዝደሊ፣ ተምሃሮ እንታይ እዩ ዝወስዶም ዘሎ ንሳዋ ንሕናን ዕላማናን ክብሉ ክኽእሉ ኣለዎም። እንታይ ኢና ኣብ ሳዋ ከይድና እንታይ ኢና ክንገብር ክብሉ ኣለዎም። እቲ ዘሎ ኩሉ ካብ ዝሓለፉ ኣሕዋቶም ድዩ ካብ ካልኦት ድዩ ሰብ ተመኩሮ እዮም። እዚኣቶም ሓደሽቲ ኣይኮኑን፣ ግን ንሕናን ዕላማናን እንታይ እዩ ግዜኻ ኣብኡ ዝግበር ዘሎ ካብ ወለዶም ንላዕሊ ዝኣልይዎም ከም ዘለዎምን ካልእን ፈሊጦም ዝወስዶም ዘሎ ዕላማ ፈሊጦም መምጽኢኦም ገይሮም ብዝለዓለ ዓወትን ነጥብን ስድርኦምን ጻማን ነብሶምን ክኸፍሉ ይላበዎም ማለት እዩ። ኣሽንኳይ ሎሚ ኸቲምኪ ምድራዊት ገነት መሲልኪ ትማል ኣቲና መብጽዓ ትንፋስ ከፊልና እንግዳዓ ፍልማዊተይ፣ ፍልማዊተይ፣ ፍልማዊተይ ጽሩግ ማይ ክቀሚስና ፍልማዊተይ ጸበል ሓመድ ልሒስና ፊልማዊተይ ዝኸፈትናዮ በሪ ፊልማዊተይ ኮይንና ፍቕሪ ፍቕሪ። ኣሰይ ኣሰይ ሳዋ ምድሪ ሓላላት ኣሰይ ኣሰይ ሳዋ ምድረ ሰገና ኣሰይ ኣሰይ ሳዋ ምድረ ሰማእታት ኣሰይ ኣሰይ ሳዋ ምድሪ ሓላላት ኣሰይ ኣሰይ ሳዋ ምድረ ሰገና ኣሰይ ኣሰይ ሳዋ ምድረ ሰማእታት።